ንጉስ የምባለይ ዓብይ ባህል መዚ ገባርን ሓዳግን ናይ ነብሰይ ኣዛዚ ህወተይ ክመርሕ በቺ ደስ ዝብለኒ ዝለዓለ ስልጣን ሓላፍነት ኣሎኒ ሰባይ በድል እምበር ሕማቅ ኣይግበር ኣብ ህወተይ ከም ንድለተይ ምስለይ እዩ ናጽነተይ ኣብ ህወተይ ከም ንድለተይ ምስለይ እዩ ናጽነተይ ተሓመምኮ ምርሰይ ተተሸገርኮ ህርሰይ ተነበርኮ ብከዓልሰይ አንተ ሕለፈ ተንፋሰይ ስለዚ ኩሉ ብሕለይ ብሶሮ ንሰብ ግና እንታይ ሸኮሮ ገሪሞኒ ኣሎ ከይቡን ክብር ከይዛረቡለይ ከየውሉለይ ከየህሉለይ ንዓይ እንታይ ሰብ እንተተዛረበለይ ህወተይ ኣለኹዋ በዓለይ ኣለኹዋ